ካብ ሃገር ወፃኢ ብዘይ ሕጋዊ ኣገባብ ዝወፁ ዜጋታት ዝምልከት ሓዱሽ መምርሒ ወፂኡ ኣሎ እቲ ስጉምቲ እዚ ኩሎም ዜጋታት ናይ ሃገሮም መሰልን ግቡእን ተረባሕትን እንኳን ዝዓለመ ኮይኑ ካብ ዝወርሒ ዝጀሚሩ ተግባራዊ ክኸውን እዩ ቀንዲ ነጥብታት መግለጺ ሕጋዊ ቅጥዕታት ምምላእ ካብ ኤርትራ ብዘይ ሕጋዊ መንገዲ ዝወፁ ዜጋታት ግቡእ ሕጋዊ መስርሕን ቅጥዕታትን ብምትሓዝ ከም ኩሎም ቀዋሚ ነባሪ ወፃኢ ዝኾነ ዜጋ 2% ግብሪ ሓዊሱ ግቡኣቶም ከማሉ ይፍቀደሎም መሰል መሬት ግቡኣቶም ዘማሉ ዜጋታት ከም ዝኾነ ነባሪ ወፃኢ ዜጋ ኣብ ሃገሮም መሬት ክወስዱ ናይ መንበሪ ቤት ክሰርሑን ሙሉእ መሰል ተዋሂብዎም ኣሎ ናይ ንግዲ ፍቃድ ኣቐዲሙ ዝነበሮም ናይ ንግዲ ፍቃድ ክሕድሱ ዝደልዩ ሰባት ዕድል ተኸፊትሎም ኣሎ ሓድሽ ናይ ንግዲ ስራሕ ከጅምሩ ንዝደልዩ ድማ ሓድሽ ንግዲ ፍቃድ ከውፁ መንግስቲ ካብ ወርሒ ዝጀሚሩ ኣፍቂዱሎ ከቢድ ዝኾነ ምንዋስ ይፈጥር ማለት ህዝቢ ኤርትራን ህዝቢ ትግራይን ውድብ ሕወሓትን ህዝባዊ ግንባር ሓርነት ኤርትራን ወይ ከዓ ሕዚ ህግደፍ ኢና ንፅውዖ ሃገረ ኤርትራ ዝመርሕ ዘሎ ውድብ ክልቲኦም ንዕድመ ልክዖም ኣፃሊእናዮምና ድሕሪ ሕዚ ኣይምለሱን ዝብል መደምደምቲ ኣባፂሖም ነይሮም እዚ ብተግባር ከም ዘይኸውን ኣርኢናዮም ሓደ ገዛእ ዝኾነ ኣጀንዳታ እዩ ሕዚ መፅኡ ዘሎ ህዝቢ ትግራይን ህዝቢ ኤርትራን ኣባኢስካ ንክልቲኦም ቀስ ብቀስ ክወልዖም እየ ካብ ገፅ መሬት ከጥፎም እየልካ ሒዝካዮ ዝተገስካ ኣጀንዳ እቶም ናይ ሰሜን ህዝብታት ክሳብ ክንዱእ ደናቑር ኣይኮኑ ما تذكر خا مجاب حديث بحال يعني خلينا محرنا يقسم حدار أما خارج نورنا محورة قدام انتهى كم جو إجزاء بيهر يتبقى عند فوت واي إجزاء بيهر نبلت قدنا فوت وايلو كلت يوم منصلو أبيل هذا زي ما قالوا زي حركيني كوي حركيني كوي كلت يوم تسمور نيرو نحنا نفس التانك متسين خير نحنا دلنا أنا قلت نقبل كم زين خير لسه قلت إني رجل نجزاء بيهر نحنا سلسلة فتوى نايلو كلت يوم تسالي وقومي سلسلة إجزاء بيهر نقلت يوم كم زين تسالي ونحنا خنوري لنا أنا قلت قندر مخاد حلمي أسمرا مخاد حلمي عبيد خان مخاد حلمي يلو عبي حمد استزارو زراو جيجا مخانو بتكبر كنوري لنا إلنا تقيسنا سلسلة حد أسمرا مخاد حلمي يكونن نقندر من أروح جزء فتح خووني في المبر نقندر مخارون حلمي يكونن تجارو تعشنا كسافتي أبي حمد زارو زراو عاشو أيكونن سلسلة نسوق سبارة لوينا تي وانا تسلي مجاري زنوري أمانكو خلتي يوم هزبتات ننوح وان تصرحي نسو كدهان غيرنا فريشو هزب تقرأين هزب إرتان زلاء أزخورة تسلئي كم زي ولهم أفتاري خموون كم زي عينت حلوف نجر كم زي ولهم حلول كم عينت نجر كنت يوم نخني خناتو حالو عب زي عب أقدس يكون أجندا نتصححوا كنت يوم خطأفوا سلزي ولهم زي أمر جاجرنا تقول دافتين هو حاتن يقدر في نمو تعريق أمين قلت خنا قرأك سومنا صارت جايز التقييم كل عائلة تحكي لجشتك سولونا دار ولو قلب ولو خالي ولو سومنا ترى حتى يكونس لأنه كله هذا سكراي هاجر كله ومزيد هنا نبر ويقع نو تخون يتبع فتريو نو زي تخون يتبع تخون نخع نو تفتر نو تخون تبرك فتر لا نو تخون حسين نزيز قبل كل نجار يقبرنا حين اللي يقع سكننا سلت تقمنا عينا نحن تعلو فرتاريا نتقوم لزنا نرجع على فرتاريا قال كذا أسيرنا بدون لا تفعلنا ممكن يكون إذا سكننا قرينا تاجنا لمن زوجنا خيرلو جزية خير ملك وتصوم ده بس كأهوري وعدتها كيهلو نسلام نعرف مكان خالد طرح خمس خورق نرجع لا يجيب لما سرح مس جزية واقع جزية في الرداء لأنه كل خاء حزون تسخذي قرصو صنفاف ودو صنفاف لا يلصقنا وزيلو قال يوم من سنة تقاطروا قال يوم بيرضاطوا قال يوم قاعد بوتو تسقسقنيو بلصقنا قابل اخبار امزح حفر تاريخكم انكم نابوتكم تملسوا لعلنا حق كمان يتحاتتوا استقرا اي مكت سيبحال نور يخرج تراتركوا مبرا افريقيا بحدغا مهلاو تغليصو اما كلاي مبرا بلفنت امريكان اسرائيل ابل ايران زغبر زرو خينات نما كلاي مبرا بفولين قيح بحري اسيا هاغرات وشمت عربن مبرا افريقيا بحفشه ابهوكت بمشمام علما قطبا بالوتا بمصلو امنرادن علما مسمراتن بزح بخرات اغاطي مهلاو يزغل زلو وسخ وغا ندادن مقرات مسمرات منجد ايرن قطبا هاغرات مبرا افريقيا بالوتا خصلون زغبا بباطيرا قطبا وغا
ነዳድን ናብ ሰማይ ብምዕራግ እተን ሃገራት ኣብ ከቢድ ቅልውላው ወዲቐን ምህላወን ይዝገለጽ ዘሎ መራሕቲ እዘን ሃገራት ነዚ ብሰንኪ ኩናት ኣጋጢሙ ዘሎ ቅልውላው ንምፍታሕ እንታይ ስጉምቲ ክወስዱ ከም ዝኽእሉን ካብ ጽልዋ ኩናት ብኸመይ ክድሕኑ ከም ዝኽእሉን እንታይ ክውስኑ ከም ዘለዎም ኣብ ወጥሪ ምህላዎም ይዝንጋር ብዙሓት ዜጋታት ብሰንኪ ኣጋጢሙ ዘሎ ምቁራጽ መንገዲ ኣየር ኤርትራውያን ዝርከቦም ዜጋታት ኣብ ዝተፈላለየ ሃገራት ናብ ሃገሮም ንምምላስ ካብ ንምብጻሕ ዝመጽዎ ሃገር ተኸርዲኖም ብምህላዎም ኣደዳ ጸቕጥን ገንዘባዊ ጸገማትን ይኾኑ ኣለዉ ኣብ ዝሓለፈ ሰሙን ኢትዮጵያውያን ዝርከቦም ኤርትራውያን ብሰንኪ ምዕጻው መንገዲ ኣየር ዱባይ ኣብ ዱባይ ተዓጽዮም ከም ዝቐነዩ ዝፍለጥ ኮይኑ ብሰንኪ ኣብ ማዕረፎ ነፈርቲ ዝወረደ መጥቃዕቲ ኣብ ልዕሊ ኣፍሪቃውያን ዜጋታት ሓደጋ ወሪዱ ምንባሩ ኣብ ማሕበራዊ ሚድያ እካታዕ ዜና ኮይኑ ምቕናይ ይፍለጥ ሕብራት ኢማራት ዓረብ ኣብ ልዕሊ ኢራን ናይ ፈለማ መጥቃዕቲ ብምፍጻም ኣብ ደሴት ቀሸም ዝርከብ መጻረይ ማይጨው ኣጥቂዓ በምህለዋ ኢራን ነህትቦ ግብረ መልሲ ኣብታ ሃገር ከጋጥም ብዝኽል መጥቃዕቲ ንሃገራት ቀርን አፍሪካ ተወሳኺ ጸቕጢ መጓዓዝያ ክግበረለን በኢትዮ ኤርትራ ድንበር ላይ ያለው ውጥረት ከመቼውም ጊዜ በላይ እንዳየለና ከቋፍ እንደደረሰ የሚገልጽ አንድ መረጃ ከሰዓታት በፊት በዋዜማ ራዲዮ በኩል ወጥቷል ዋዜማ ራዲዮ በኢትዮ ኤርትራ ድንበር የሚገኙ የአካባቢው ነዋሪዎችን በማነጋገር ሰፋ ያለ ሪፖርት ይዞ ወጥቷል በሪፖርቱ መሰረትም የኤርትራ ወታደሮች የትግራይ ሰራዊትን ወይም የቲዲኤፍ ዩኒፎርምን በመልበስ በስፋት ወደ ትግራይ ከተሞች በተለይም ወደ ሽራሮ ዛላምበሳና አዲግራት ከተሞች እየገቡ እንደሚገኝ ዘግቧል ከዚህ በተጨማሪም ሌሊት ላይ ከፍተኛ ጭነት ከኤርትራ ወደ ትግራይ እንደሚገባና እንደየተጓጓዘ እንደሚገኝ አስተያየታቸውን ሰጥቷል ምናልባትም ይህ የጦር መሳሪያ እንቅስቃሴ የጦር መሳሪያ የማጓጓዝ እንቅስቃሴ ሊሆን እንደሚችልም ነዋሪዎቹ ግምታቸውን ሰጥቷል ከዚህ በተጨማሪም በዚህ በተከዜ ወንዝ አቅራቢያ በሚገኘው ኦምሃጀር ተብሎ በሚጠራው የሁለቱ ሀገራት አዋሳኝ ድንበር ላይ እንግዲህ የኤርትራ ወታደሮች በስፋት እየተጠጉና እየገቡ እንደሚገኝ መረጃዎች ወጥቷል ይህ መረጃ የሁለቱ ሀገራት ውጥረት ማየሉን አመላካች ተደርጓል ህዝብ ትግራይ ምስ ጎረባብቲ ህዝብታት ሰላማዊ ዝኾነ ዝምድና ምጥንኻሩ ብወገን መንግስቲ ፌደራል ንምንታይ እዩ ከም ስጋት ኮይኑ ዝረአ ዝብል ከመገስ ክንወስድ እሞ ኣዘዝቲ መንግስቲ ፌደራል ሰራዊት ኣብ ዘመረቕሉ ኣጋጣሚታት ይሃሉ ብዘየገድስ ነቲ ህዝባዊ ርክባት ስጋቶም ገይሮም መቕማጦም ነቲ ዝደለይዎ ኣሰላልፋ ኢሉ እውን ውጥን ነቲ ውግእ ዝዳለይዎ ዘለው ኣየመላኽትን ድማ ይካል حدث مدلواتهم يو ساتهم خوينا ستدالو سخاون عذر راخص قالي عين مدلوات تغور الله حزول كسيزي بخالي ما قالي دمات نخوينات زخون مخنياتون كابزي كابنا يبعلهم بروباغندا كابنا يبعلهم مسكرنس كابعلهم كابعلهم اف يوصل له مالتي مس كلت الراخب الله هاي الكاس خصيص كابحصت مليسو دما يو هاي مسكلكو زراخو وزلو نحيكو كعدلي يلو ناي واحد حصوت سايتي يغورو له مالتي المسكرنا يسوع له ስለዚህ እዚ ሰልፍ ሪፈረንሻል ዝኾነ ሰለመ እዩ ዋና ዓላማው ግልጽ እዩ ኩናት ለመካየድና ናይ ኩናት ምክንያት ላድለ እዩ እቲ ኩናቱ ድማ ስጋቱ ውና ገለጸ እዩ ኩናት ተካይደ ከለን ኮይኖም ተምስታትና ጎራብቲ ህስታት ይኹኑ ሓይልታት ብኸባቢ ትግራይና ብትግራይ ከባቢ ዘሎ ዙርያ ዘሎ ሓይልታት ብሓባር ኮይኖም ሓደ ትግራይን ኤርትራን ብሓደ ኮይኖም ክወቅዑ ዝብል ካልኣይ ትግራይና ኣምሓራ ኮይኖም ብሓደ ክወቅዑ ዝብል ስጋት ሰለስቲኦም ብሓባር ኮይኖም ክወቅዑ ወይ ድማ ኣብ መንጎ ሰለስቲኦም ቅድሕ እንታይ ተፈጠረን እውን ኢሉ ክስ እዩ ንምንታይ ትግራይን ኤርትራን እንዳተጓነፁ ኣይቆፀሉን ንምንታይ ናይ ትግራይ ሓይልታት ህወሓት ይኹን ቲዲኤፍ መፂኡስ ኣምሓራ ፋኖ ክቅጥቅጥስ ለይሓገዙኒ ዝብል እውን እዩ ወይ ደሞ ተራኺብኩም ኣለኹም ወይ ትሕግዙ ኣለኹም ኢሉ ድማ ሰበብ ደልዩ ድማ እንደገና ኩናት መድለይ ኤቭሪቲንግ ባዕሉ የምፅኦ ባዕሉ እንደገና አንቹ ታመጩ አንቹ ታሮጩ ዝብሉ ዓይነት ስለዚ ጂኦግራፊያ ባዕላ ወቅያስ ባዕላት እዊ ዝበሃል ማለት እዩ ከምኡ ዓይነት እዩ ሰልፍ ሪፈረንሻል እዩ تاريخ مصنع وصاني لبريدام تادس وردا اما بالحد 137 عام زغري مسوات يوحنس ربعي بريدام كيزيا ممحدار تግራይ جنرال تادس وردا زم محلف وملتك اندينت بتات كمحلف لكم امارات سلام نتطعم هاكسا عن تذاكيرو وديك منبر امارات سلازي كونه تاريخ مصنع وصاني له Jungle.